ሰላም ሰላም ኩልኹም ኣሕዋት ተኸታተልቲ ዳዕሮ 5 ሜድያ፣ ከመይ ኣለኹም? ሓውኹም ሲሞን እየ ምሳኹም ዘለኹ። ሰላም ክትህልዉን ወነንቲ ምሉእ ጥዕና ክትኮኑ ናተይ ምንዮት እዩ ማለት እዩ። ብትገብሩለይ ምትብባዕ ኣዝየ ዘመስግነኩም። እምበኣርከስ ክቡራት ኣሕዋት፣ ሎማዓንቲ ኸኣ ሓደ ኣገዳስን ጠቓምን ዝበልክዎ መደብ ሒዘ እየ መጺአኩም ዘለኹ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ናብ ሮንዴል ከመይ ጌርና ክንኣቲ ኢና ክንርኢ ሎማዓንቲ። ትሪእዋ ኣለኹም ሮንዴል፣ ምልክት ትሪእዎ ኣለኹም ናይ ሮንዴል፣ ከመይ ተዓጻጸፍ እቲ ሮንዴል። ሕጂ ኣነ ትኽ ኢለ እየ ክኸይድ በዚ። ትኽ ኢለ ስለ ዝኾንኩ የማን ጽርግያ ሒዘ ይኸይድ በዚኣ ማለት እዩ። የማን ጽርግያ ሒዘ በዚኣ፣ ብጸጋም ዝኣትዋ ኩሉ ግዜ ቀዳምነት ይህበን። ትሪእዎን ኣለኹም? ብጸጋም ዝመጻ ኩለን ቀዳምነት ይህበን፣ ብሽዑ ዳይረክት ይኣቱ ማለት እዩ። ኣብዚኣ ክኣቱ ከለኹ ከኣኒ በዛ ናይ የማን እየ ዝሕዝ። በዛ ናይ የማን ሕዝ በዚኣ ፍራቻ ገይረ ወጽእ ማለት እዩ። ኣብዚ ኣለኩም እዚ ኸኣ ሮንዴል ከምኡ ማለት እዚ ጁራ ፊዮሪ ማለት እዩ። እዚ ኸኣ ኣለኩም ጁራ ፊዮሪ ትኽ ኢለ መጽእ፣ ወላ ሓደ የለን፣ ትኽ ኢለ ይኣቱ ማለት እዩ። ብጸጋመይ ዝኣቱ እንተዘየለ ትኽ ኢለ ቅጽል ማለት እዩ። እዚኣ ክወጽእ ከለኹ ከኣኒ ምልክት ገይረ ቀጥታ ወጽእ ማለት እዩ። ሪኦም ኣለኹም፣ እዚኣ ናይ ጁራ ፊዮሪ እያ ማለት እዩ። ከመይ ጌርካ ትኣቱ፣ ከመይ ጌርካ ትወጽእ እያ ማለት እዩ። ኣብዚ ክትርእይዎ ኣለኹም ጁራ ፊዮሪ ንህለኩም። እቲ ምልክታት ቀዲምና ክነብቦ ኣለና። እቲ ኣብዚ ስእሊ ዘሎ ትርእይዎ ኣለኹም፣ ናበይ ይዕጸፍ፣ ናበይ ንደሊ ንሕና፣ እቲ ስማት ኩሉ ክነለልዮ ኣለና። ሕጂ ኣነ ኣብዚኣ ፍጥነት 50 ትብል ኣላ፣ ኣብዚኣ ትኽ ኢለ እየ ክኸይድ ማለት እዩ። ትኽ ኢለ ክወጽእ እንተኾይነ ወላ ሓንቲ ምልክት ኣይገብርን እየ። መጽየ ጥራይ ኣብዚኣ ጁራ ፊዮሪ ምጽእ ምስ በልኩ ደው እብል ማለት እዩ። ብጸጋም ዝኣትዋ እንተዘይሃልየን ዳይረክት ይኣቱ። ሕጂ ትኽ ኢለ እየ ክኸይድ፣ ምልክት ኣብዚኣ ኣይገብርን እየ። ኣብዚኣ ክወጽእ ከለኹ ንየማን ንዝኣትዉ በዚ ምልክት ገይረ፣ ፍራቻ ገይረ፣ ቀጥታ በዚኣ ወጽእ ማለት እዩ። ሕጂ ካብዚ ካብ ከተማ ትወጽእ ኣለኻ ትብለኒ ኣላ፣ ናይ 80 ጽርግያ። ንየማን ክዕጸፍ እየ ሕጂ በዚ። ናይ የማን ፍራቻ ገይረ በዚኣ፣ ዕጸፍ እየ በዚኣ ማለት እዩ። ይበለኹም ኣብዚ ኣጋር ሳይክል ክልኩል ይብል ኣሎ ኣብዚ። ጽርግያ ሕጂ እዚ ናይ 100 ማለት እዩ። እዚ ላንድስቬግ ይበሃል በዚ ዓዲ። ተዓጺፈ ሕጂ ናብ ናይ 100 ኣቱ ኣለኹ ማለት እዩ። እዚ ክልተ ጽርግያ ኣሎ ብለን ትሪእዎ ኣለኹም። ኣብዚ ከኣኒ ኣስማት ናይቲ ከተማን ጽርግያ ከኣኒ 100 ይብለኒ ኣሎ። ናይ 100 እዩ እዚ ጽርግያ፣ ናተይ እቲ ጽርግያ ከኣ ትሪእዋ ኣለኹም፣ ኣርባዕተ ኣንጎል ኣብዛ ትሕቲ 100 ዘላ ናተይ እዩ ማለት እዩ ምልክት። እዚ ኸኣ ምልክታት ትሪእዎ ኣለኹም፣ እዚ ኩሉ ምልክታት ኣብ ዘሎ ክተንብቦ ኣለካ ኔው ከለኻ። ሕጂ ኣነ ናብቲ ደልየዮ ዘለኹ ንየማን እየ ክዕጸፍ በዚ። ንየማን ክዕጸፍ ከለኹ ሕጂ እዚ ክቢ ትመጽእ ኣላ ትሪኦ ኣለኹም። ምልክት ናይ ክቢ ንህለኩም። ኣብዚ ምልክታት ኩሉ ናይ የማን ምልክት ገይረ የንብቦ ዝብል ዘሎ። ናበይናይ ከተማ እየ ደልየ ዳይረክት ይዕጸፍ ሽዑ። እቲ ምልክታት ብርሑቕ ምንባቡ ቀልጢፍካ ምውሳን ብጣዕሚ ሓጋዚ እዩ ኣብ ትራፊክ። ሕጂ ኣነ በዚ ከይድ ኣለኹ። ጽርግያ ኸኣ ናይ 100 እዮም ትሪእዎ ዘለኹም። ሕጂ ንጸጋም ክኣቱ ከለኹ ፍራቻ ገይረ ዳይረክት ይኣቱ ማለት እዩ። ኣስማት ናይ ንኣሽቱ ከተማታት ብሰማያዊ ሕብሪ ትሪእዎ ኣለኹም ኣለኩም ኩሉ። እዚ ናይ ንኣሽቱ ከተማታት ኣስማት ማለት እዩ፣ መሐበሪ። ሕጂ ብዚ ቅድመይ ሰናብ ይብል ኣሎ፣ በዚ ንየማን ትወጽእ ይብል ኣሎ፣ በዚ ትሪእዎ ኣለኹም እዚ። ኣነ ግን ትኽ ኢለ እየ ክኸይድ። እዚ ትኽ ኢለ እየ ክኸይድ ኣነ። ኣሎ። ነለኩም እቲ ሰማያዊ ሕብሪ ኢለኩም ነይረ ናይ ከተማታት ገለ ዝሓለፈ። ነለኩም ኣብዚ ሰማያዊ ሕብሪ ማለት እዩ። ጽርግያ ናይ 100 እዩ። ፖንስለቭ ትበሃል ገጠር ኣላ በዚ ይብለኒ ኣሎ። በዚ የማነይ እንተተዓጺፈ ኣነ ትሒለ እየ ክኸይድ። 100 ፍጥነት። ተኺለ ኸይድ ማለት እዩ። እዚ እዛ ዘላ መዕጸፊት ትርእይዋ ኣለኹም፣ ጸጋም መዕጸፊት እያ። ሕጂ ግን እቲ ኣተዓጻጽፋ በዚ ንየማን ኣቲኻ፣ ደው ኢልካ ትዕጸፍ ማለት እዩ። እዛ ቦታ ትርእይዋ ኣለኹም እዚኣ ንየማን ኣቲኻ በዚኣ፣ ኣብዚኣ ደው ኢልካ ንጸጋም ትዕጸፍ ማለት እዩ። ጽርግያ ናይ 100 እዩ። ስም ናይ ጽርግያ 11 እዩ። ጽርግያ ናይ 100 እዩ። ስም ናይ ጽርግያ 11 እዩ። እዚኣ ክልተ ጽርግያ ዝነበረት ከኣኒ ድሕሪ 400 ሜትሮ ኣብቂዓ ኣላ ይብል ኣሎ። ኣብዚ ከኣኒ ድሕሪ 200 ሜትሮ 70 ይብል ኣሎ። ድሕሪ 200 ሜትሮ ማለት እዩ። ምልክታት እዚ ንሃለኩም 200 ሜትሮ ኣብዚኣ ማለት እዩ። ትሪእዋ ኣለኹም እዚኣ 70 ትብል፣ ካብዚኣ እያ ዝጅምር እታ 70 ማለት እዩ። ክሳብ ኣብዚኣ ቀስ ኢለ መጽእ በቲ ዘለኒ ፍጥነት 70 ክኾን ኣብኡ። እዚ ጽርግያ ትሪእዎ ኣለኹም ኣብዚ ማእኸሉ መፈላለዪ ኣለዎ፣ ከምዚ ብሓጺን ስታይ ዝተገብረ። ካብ መስመርካስ ክትወጽእ ኣይትኽእልን ኢኻ ማለት እዩ። ኣብዚ ቅድመይ ከኣ ካሜራ ኣላ፣ ፍጥነትካ ሓሉ ካሜራ ኣላ ይብሉ ኣለዉ። እምበር ኣብ ካልእ ሃገራትሲ፣ ከምዚ ኣየጠንቅቑኻን እዮም። ካሜራ ጥራይ ይገብሩልካ፣ እቲኣ ናይታ ፍጥነት፣ ከኣኒ 80 ድያ 70 ኣብኣ ጽሕፍዋ፣ ካብኣ ንላዕሊ እንተኸድካ ትስሕና ገለ። ከምኣ እያ ማለት እዩ። ኣብዚ ግን ብሩኻት እዮም እዞም ዓዲ ትሪእዎ ኣለኹም። ካሜራ ንህልሀኩም ሕጂ ኣብዚ በዚ የማነይ ደው ኢላ ኣላ። ኣብዚ ጽርግያ ናይ 100 እዩ፣ 11 እዩ ዝበሃል ጽርግያ ኸኣ ቅጽል ማለት እዩ። ሓንቲ ጽርግያ፣ ንጽል ጽርግያ እያ እዚኣ። ኢንክልሪክታ ድብልዋ በዛ ዓዲ። የማነ ጸጋመይ እንስሳ ኣለዎ ማለት እዩ። ትሪእዎ ኣለኹም ምልክት ናይ እንስሳ፣ ተጠንቀቕ ካብ እንስሳ ብል ኣሎ። ኾይቡ ኮመ ንብል ኣሎ። እዚ ሕጂ ናብ ሓንቲ ገጠር ኣትየ ኣለኹ ማለት እዩ፣ ናብ ሓንቲ ንእሽቶ ከተማ። በዚ ኸኣ ናይ መዕረፊ ንህለኩም በዚ የማነይ ኣብዚ ክትዕርፍ ተደሊኻ ቁሩብ ንፋስ ክትወስድ ኣብዚ ትጥወ ማለት እዩ። ሕጂ በዚ ንጸጋም መዕጸፊ ኣሎ፣ ኣነ ግን ትኺለ እየ ክኸይድ። ጽርግያ ናይ 100 እዩ። ክልተ ጽርግያ ኮይነን ኣለዋ ሕጂ። ብዚ እዛ ብጸጋመይ ዘላ ኩሉ ግዜ ናይ መሕለፊት እያ ማለት እዩ። ብዚ ክትውዳእ እያ ሕጂ፣ ብዚ ቅድመይ ትሪእዋ ኢኹም። ኣለኩም ኣብ ተወዲኣ ማለት እዩ። ድሕሪ 400 ሜትሮ ክትውዳእ እያ ይብል ኣሎ። እዚ ኣብ ናይ 100 ከምዚ መሕለፊ ጥራይ እዮም ዝጥቀምሉ ማለት እዩ። ክሓልፍ ዝደለ በዚኣ ይሓልፍ፣ በዚኣ ጸጋመይ ማለት እዩ። እዚ ናይ 80 እዩ ጽርግያ። ምልክታት ንህለኩም ኣብዚ ናበይ ከተማ ደሊኻ፣ በዚ ኸኣ መዕጸፊ ንህለኩም ንጸጋም። ካሜራ ኸኣ ኣላ ኣብዚኣ፣ 80 እዩ ፍጥነትካ ብል ኣሎ። ኣለኹም ካብ 80 ንላዕሊ ክትከይድ የብልካን። ኣለትኩም ኣብዚ ብየማን ማለት እዩ። መዓት ካሜራታት እየን ዘለዎ ጽርግያ። ኸኣ ናይ ባስ ደው መበሊ። ያው ሃትኽ ኢላ ትኸይድ ጽርግያ ማለት እዩ። ቆየቦ ይብል ኣሎ። ኣብዚ ሕጂ ኣብዚ ከባቢ ዘሎ ከተማ ማለት እዩ። ትሪእዎ ኣለኹም ሰማያዊ እቲ ሕብሪ። ብኸምኡ፣ ኣብዚ ከባቢና ዘሎ ንእሽቶ ገጠር ወይ ንእሽቶ ከተማ ምዃኑ ንፈልጦ ማለት እዩ። ሕጂ ኣብዚ ቅድመይ ክቢ ኣሎ፣ እቲ ምልክታት ትርእይዎ ኣለኹም። ምልክት ገይረ ናበይ እየ ክጥወ? ንጸጋም እየ ክጥወ ኣነ። ክሳብ 200 ሜትሮ ማለት እዩ። ኣብዚ ቅድመይ ከዓኒ እንስሳታት ኣለዋ ኣብ ቅድመኻ ድሕሪ 1 ኪሎ ሜተር ይብል ኣሎ። ቀጠልያ ኣሎ ሴማፎሮ ይቕጽል ማለት እዩ። ሕጂ እዚ ክቢ ኣብዚ ንህለኩም ማለት እዩ። ትሪእዎ ኣለኹም። ነጻ እዩ ዘሎ ኩሉ፣ እቲ ኺለ ይኣቱ ማለት እዩ። ዋላ ሓንቲ ዝጽበዮ የለ። ያ ናይ ጸጋም ፍራቻ ከም ዘላታ ገዲፈ ቅጽል በዚኣ ወጽእ ማለት እዩ። ሕጂ በዚኣ ናይ የማን ፍራቻ ገይረ ቀጥታ ወጽእ። ኣብዚ ከዓኒ 80 ፍጥነት ጽርግያ 13 እዩ ስም ናይ ጽርግያ ይብል ኣሎ። ኣብዚ ከዓኒ ናይ ገጠራት ኪሎ ሜተር ክንደይ ተሪፍዎ ኣሎ ይሕብር ኣሎ ማለት እዩ። ሮዴል፣ እዚ ጁራፊዮሪ፣ ብማዕዶ ምልላይ ምፍላጡ ብጣዕሚ ኣገዳሲ እዩ። ናበይ ክትጥወ ደሊኻ ኣለኻ ከተለልዮ ኣለካ። ትሪእዎ ኣለኹም እዚ ሕጂ ኩሉ ስማትን ናይቲ ትኸዶ ቦታ ከምዚ ብምልክት ገይሮም ኣብኡ ስኢሎሞ ኣለዉ። ነቲ ስእሊ ብትኽክል ክተለልዮ ኣይናይ ከተማ ክትከይድ ደሊኻ ኣለኻ ብጣዕሚ ኣገዳሲ እዩ። ሕጂ ኣነ ንየማን እየ ክዕጸፍ። ፍራቻ ናይ የማን ገይረ ናብዚ ክመጽእ ከለኹ ቁሩብ ፍሬኖ ሒዘ ዝሕል ይብል። ነጻ ምስ ኮነ ቀጥታ ኣቱ ማለት እዩ። ሕጂ ብዚ ናብ ከተማ ኣቱ ኣለኹ ማለት እዩ። ኣለኹም ፍጥነትካ ከዓ 60 እዩ፣ ናብ ከተማ ትኣቱ ኣለኻ ብለኒ ኣሎ። ኣብዚ ስም ናይቲ ከተማ ወሪኹሞ። ሕጂ በዚኣ ኸይድ። ኣብዛ ቅድመይ ከዓ ንህለሀኩም፣ ጁራፊዮሪ ሰርክል። ሕጂ ንየማን እየ ክዕጸፍ፣ ልክዕ ከም ኣብ ጸጋም ትኣቱ የላን፣ ትኺለ ይቕጽል ማለት እዩ። በዚኣ ክኣቱ እየ። በዚኣ ኣትየ ትኺለ። ኣብ ጻዕዳ ምልክት ዘለዎ ማኪና ፓርኬሪንግ ገብራ ማለት እዩ። ማኪና ይዕሽግ ኣብዚ ማለት እዩ። ርኢኹማ? እምበኣርከስ ክቡራት ተኸታተልቲ መደበይ፣ ናይ ሎማዓንቲ መደበይ እዛ ዝረኣኹማ እያ ነይራ። ተስፋ ይገብር ቁሩብ ተማሂርኩም ክትኮኑ። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰሰናዩ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ቻው ቻው።